ملخت باولوس ناب سبرمي معرف 11 እግዚአብሔር ንእስራኤል ከም ዝረሕርሕ ኣሎም ቁጽሪ 1 እምባርሲ እብል ኣለኹ ኣምላኽ ንህዝቡ ዶ ደርቢዎም እዩ ያ ኣይፋሉን ኣነ እኳ እስራኤላዊ ካብ ዘሪ አብርሃም ካብ ዓለት ቢንያም እየ ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን ወይስ እቲ ጽሑፍከ ብዛዕባ ኤልያስ ንሱ ጎይታይ ንነቢያትካ ቀተልዎም መስኡ ይኻውን ኣፍረሱ ኣነ በይነይ እየ ተሪፈ ዘለኹ ንህይወተይ ድማ ይደልይዎ ኣሎ ኢሉ ንእስራኤል ኣሳጢሑ ናብ ኣምላኽ እናጠርዐ እንታይ ከም ዝበለ ዶ ኣይትፈልጡን ኢኹም ምላሽ ኣምላኽ ከንታይ በሎ ንበዓል ዘይሰገዱ 7,000 ሰብኣይ ንርእሰይ ኣትሪፈ ኣለኹ እምባርሲ ከምኡውን ሕጂ በዚ ዘመንዚ ብሕሬት ጸጋ ተረፍ ኣሎ ብጸጋ ካብ ዝኸውን ግና እምባርሲ ካብ ግብሪ ኣይኮነን በዘይ እዝስ እቲ ጸጋውን ጸጋ ኣይኮውንን ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን እንተ ዘይኮነስ እቲ ግብሪውን ግብሪ ኣይኮውንን እዩ እምባርሲ እንታይ ደኣ እዩ ከም ወዮ ጽሑፍ ዓይንቶም ከይርያ ኣዛኖምን ከይሰምዓስ ኣምላኽ ክሳዕሎም መዓልቲ መንፈስ ምብዕዛዝ ሃቦም ዝብል ዘሎ እቶም ሕርያት ረኸቡ እሞ እስራኤል ነቲ ዝደልዮ ኣይረኸቦን እቶም ዝተረፉውን ተረሩ ዳዊትን እቲ መኣዶም ንመፈንጥራን መድፈናን ንመዓንቀፍን መስጣን ይኹኖም ከይርዩ ዓይንቶም ይጸልምታ እንግዳዓውቶም ከኣ ንሓወራ ጎብጥ ይብል እዩ እምባርሲ ብል ኣለኹ ምንቲ ክወድቅ ድዮም እተዓንቀፉ ያይፋሎምን ምንቲ ኸቕንኦም እባዳኣ እቲ ምውዳቖም ንህዛብ ምድሓን ኮነሎም እቲ ምውዳቖም ሃብቲ ዓለም እቲ ምጉዳሎም እውን ሃብቲ ኣሕዛብ ካብ ኮነ ግና መልኣቶም ዳኣ ክንደይ ክበልጽ እዩ ድሕነት ኣሕዛብ ቁጥሪ 13-14 ንኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተ ኣቕናእኽዎም ከባታቶምን ገለ እንተ ኣድሓንኩስ ኣነ ንህዛብ ሓዋርያኦም እየ እሞ መልእኽተይ የኽብር ኣለኹ እቲ ምድርባዮም ንዓለም ዕርቂ ካብ ኮነላስ መቕባሎም ዳ ዘይህይወት ካብ ምውታት እንታይ ካልእ ክኸውን ኢሉ እቲ ቀዳማዩ ቅዱስ እንተኾነ እቲ ብሒቑ ከዓ ቅዱስ እዩ እቲ ሱር ቅዱስ እንተኾነ ከዓ ጨንፈሩውን ቅዱስ እዩ ካብቶም ጨንፈር ሓያሎ እንተ ተሰብሩ እሞ ንስኻ ኣውሊዕ በረኻ ክነስኻ ኣብ መንጎኦም እንተ ትትኸልካ ካብቲ ሱርን ማራ ኣውሊዕን ድማ ተመቓሊ እንተኾንካ ኣብቶም ጨነፍር ኣይትከበር እንተ ተኸበርካ ግና እቲ ሱር እዩ ንኣኻ ጸይሩካ ዘሎ እምበር ነቲ ሱርሲ ንስኻ ኣይኮንካን ጸይርካዮ ዘለኻ ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨነፍር ተሰብሩ ትብል ትኸውን ጽቡቕ ንሳቶም ሰኣን ምእማኖም ተሰብሩ ንስኻ ግና ሳላ ዝኣመንካ ደው ኢልካ ኣለኻ ፍራሕ ዳ እምበር ብልብኻ ይትተዓበ ኣምላኽ ነቶም ካብ ባህርዮም ጨነፍር ዝነበሩ ካብ ዘይነሓፎም ንኣኻውን ኣይክንሕፈካን እዩ እምበኣርሲ ናይ ኣምላኽ ልውሃትን ጭከናን ተመልከት ኣብቶም ዝወደቑ ጭካንኡ ንኣኻ ግና ኣብቲ ልውሃቱ እንተ ጸናዕኻ ልውሃት ኣምላኽ እንተ ዘይኮነስ ንስኻውን ክትቁረጽ ኢኻ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኣምላኽ ከም ብሓድሽ ክትኽሎም ይኽእል እዩ እሞ ክትከሉ እዮም ንስኻ ካብታ ብባህርያ ኣውሊዕ በረኻ እተቖሪጽካ ብዘይ መንገዲ ባህሪ ኣብታ ጽቡቕቲ ኣውሊዕ ካብቲ ትኸልካስ እቶም ብባህርዮም ጨነፍር ዝነበሩ ግዳ ከመይ ኣብታ ኦም ኣውሊዖም ኣጸቢቖም ዘይትከሉ ምሕረት እግዚኣብሔር ንኹሉ እዩ ቁጥሪ 25 ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩም ሲ ምልኣት ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ ካብ ያዕቆብ ርእስነት ከርሕቕ እዩ ሓጢኣቶም ምስ ኣርሓቅኩ ኪዳነይ ምሳታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ ውበት ጸጋ ኣምላኽን ጽዋዕኡን ዘይተዓሰሉ ስለ ዝኾነ ብወንጌል ምእንታኹም ጸላእቲ እዮም ብምሕራይ ግና ምእንቲ ኣቦታት ፍቑራት እዮም ኣምላኽ ንኹሎም ምእንቲ ክምሕሮም ንኹሎም ኣብ ዘይምእዛዝ ዓጸዎም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ ሕጂ ግና ሳላ ዘይምእዛዝ እቲኣቶም ተመሓርኩም ከምኡውን ንሳቶም በቲ ንስኻትኩም እተመሓርኩምሉ ምሕረት ምንቲ ክመሓሩ ሕጂ እውን ኣይተኣዘዙን ምስጋና ንኣምላኽ ቁጽሪ 33 ወዳጀ መዓሞቕ ሃብታ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ ክንደይ ብኣሰር ዘይርከብከ እዩ መገዱ ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዘማኽሮ መንከ እዩ ቀደም ገለ ዝሃቦ እሞ ዝፍደዮ ኩሉ ካብኡ እዩ ብኡኡ ንኡኡን ድማ እዩ እሞ ንኡኡ ንዘለዓለም ክብሪ ይኹና ኣሜን